እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድ ጓንትን ህዝብን ፖሊስን፣ ሰላም ንኽሰፍን ሕጊ ንኽነግስ ኢድ ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ኣብ ርሑቕን ቀረባን ብምዃን መደባት ድምፂ ፖሊስ ኤርትራ ምክትታል ትርከቡ ክቡራንን ክቡራትን ሰማዕቲ ድምፂ ፖሊስ ኤርትራ ከመይ ቀኒኹም? መደብኩም መደብ ድምፂ ፖሊስ ኤርትራ ሎሚ እውን ኣፍልጦኹም ኣብ ሕጊ እተዕብይሉ ገበንን ገበን ምክልኻል ተኮር ሓበሬታ ዝሰንቁሉ መደባት ኣዋዲዳ ንኣስታት ፍርቂ ሰዓት ምሳኹም ንምጽናሕ እንሆ ትፍልም ኣላ። ፈለማ መስመር ናብ ኣንባብ ዜና። ሰላም፣ ከመይ ትቕንዩ ዝኸበርኩም ሰማዕትና? ነዚ ዕለት ዝተዳለወ ሰሙናዊ ሃገራውን ኣህጉራውን ዜና ፖሊስ ሒዝና ቀሪብና ኣለና። ዜና ዘቕርበልኩም ተስፊት ገብረ ሚካኤል። ንኣስታት ክልተ ኣዋርሕ ትራፊካዊ ስልጠና ክወስዱ ዝጸንሑ ኣባላት ፖሊስ ተመሪቖም። ካብ 14 ሰነ ክሳብ 11 ነሓሰ 2021 ኣብ ማእከል ስልጠና ሓይልታት ፖሊስን ጸጥታን ደቀ ምሓረ ትራፊካዊ ስልጠና ክወስዱ ዝጸንሑ 25 ኣባላት ፖሊስ ከም ዝተመረቑ ካብቲ ማእከል ዝበጽሓና ሓበሬታ ገሊጹ። ሰልጠንቲ ዝቐሰምዎ ትምህርቲ ምልክታት ጽርግያ ትራፊክ፣ ሕግን ስርዓትን ትራፊክ፣ ቁጽጽርን መቕጻዕትን ትራፊክ፣ መርመራ ሓደጋ ትራፊክ፣ ኣለዓዕላ ንድፊ ማለት ስኬች ሓደጋ ትራፊክ፣ ሕጊ፣ ቃል መርመራ፣ ስነ ምግባር፣ ህዝባዊ ርክባትን ካልእን ከም ዝነበረ፣ ከምኡ እውን ማእቶታዊ ንጥፈታት ናይ ገዛእ ርእሱ ክፍለ ግዜ ተመዲቡሉ ኣካል እቲ ስልጠና ከም ዝነበረ እቲ ዝረኸብናዮ ሓበሬታ ወሲኹ ገሊጹ። ኣብቲ ስነ ስርዓት መመረቕታ ቃል ዘስምዐ ሓላፊ ሞያዊ ፖሊሳዊ ትምህርቲ ማእከል ስልጠና ሓይልታት ፖሊስን ጸጥታን ሜጀር ወልደ ገብርኤል ዓንደ ገርግስ፣ ሰልጠንቲ ኣብ ግዜ ስልጠና ዘርኣይዎ ትግሃትን ተገዳስነትን ብምሙጓስ፣ ስራሕ ምቁጽጻርን ምክትታልን ትራፊክ ምስ ህዝቢ ብቐጥታ ዘራኽብ ብምዃኑ፣ ሰልጠንቲ ንዝተምሃርዎ ሞያ ብልዑል ተገዳስነትን ስነ ምግባርን ኣብ ባይታ ክሰርሕሉ ከም ዝግባእ ተላብዩ። ገበናዊ ባርዕ ዝፈጸመ ኣብ ትሕቲ ቁጽጽር ፖሊስ ውዒሉ። ኣብ ዞባ ማእከል ዓዲ ንፋስ ቁሚጦ ሓሰር ኣቃጺሉ ተሰዊሩ ዝጸንሐ ብልዑል ምትሕብባር ህዝቢ ከም ዝተታሕዘ ሳልሳይ መደበር ፖሊስ ሓቢሩ። ተኸሳሲ ሳሙኤል ተኸስተ በርሀ ዝተባህለ ኮይኑ፣ ካብ ቂም ተበጊሱ ብድምር 30,000 ናቕፋ ዝግመት ናይ ሰለስተ ሰባት ቁሚጦ ሓሰር ከቃጽል ከሎ፣ ሞተረ ማይን ካልእ ንብረትን ናይ ሓደ ካልእ ከሳሲ እውን ኣብ ዒላ ከም ዘጥሓሎን ኣብታ ሞተረ ዝወረደ ጉድኣት ከም ዘየለን እቲ ሓበሬታ ወሲኹ ነጺሩ። ሓላፊ መርመራ ገበን ሳልሳይ መደበር ፖሊስ ገብረ መድህን ጸሃየ ኣብ ዝሃቦ ሓበሬታ፣ ጥርጡር ሳሙኤል ነዚ ገበን ድሕሪ ምፍጻሙ ካብ ተሓታትነት ንምምላጥ ተሰዊሩ ምንባሩን ፖሊስ ፈጻሚ ገበን ንምርካብ ኣብ ምክትታል ከም ዝጸንሐን ብምግላጽ፣ ምምሕዳር ንኡስ ዞባ ኣኽርያን ህዝቢ እቲ ከባብን ንምትሓዙ ምስ ፖሊስ ዘካየዶ ምትሕብባር ኣመስጊኑ። ፋይል መርመራ ክሱስ ተጻርዩ ናብ ኣኽባር ሕጊ ከም ዝተላእከ ዝሓበረ ሓላፊ መርመራ ሳልሳይ መደበር ፖሊስ፣ ቂምታ ኣብ ልዕሊ ህይወትን ንብረትን ሰባት ከቢድ ጉድኣት ንኽትፍጽም ዝደፋፍእ ብምዃኑ ከነወግዶን ጉዳይና ብምርድዳእን ልዝብን ክንፈትሖ ኣተሓሳሲቦም። ወርቂ ዝሰረቐት ጥርጥርቲ ኣብ ትሕቲ ቀይዲ ኣትያ። ንዝተነብረላ እምነት ዘንጊዓ ከም ሰራሕተኛ ተቖጺራ ካብ እትሰርሓሉ ገዛ ወርቂ ዝሰረቐት ጥርጥርቲ ኣብ ትሕቲ ቀይዲ ሳልሳይ መደበር ፖሊስ ከም ዝኣተወት ካብቲ መደበር ዝረኸብናዮ ሓበሬታ ገሊጹ። እዛ 17 ዓመት ዝዕድሚኣ ሄለን ቴድሮስ ተስፋይ ዝተባህለት ተወላዲት ድርኮ ዞባ ደቡብ፣ ዋና ገዛ ዝኾና ወይዘሮ ጽገወይኒ ኣውዓሎም ንኸተቐምጦ ዝሃብኣ ኣስታት 88,000 ናቕፋ ዝግመት 80 ግራም ወርቂ ንዝተነብረላ እምነት ዘንጊዓ ብምስራቕ፣ 27 ዓመት ንዝዕድሚኡ ዮሃንስ ኣብርሃ ተኽለ ዝተባህለ ኣፍቃሪኣ ከም ዝሃበቶ ኣብ ቃለ እምነታ ገሊጻ። ብተወሳኺ ከም ሓዋ ኣምሲላ ኣብቲ ገዛ ንሳልስቲ ከም ዝቐነየቶ እቲ ዝረኸብናዮ ሓበሬታ ወሲኹ ገሊጹ። በዚ ኣጋጣሚ ሳልሳይ መደበር ፖሊስ ሸለልትነት ኣስራሕተን መዝሚዘን ገንዘብን ንብረትን ኣብ ምስራቕ ዝዋፈራ ሰራሕተኛታት ገዛ ምህላወን ብምዝኽኻር፣ ኣስራሕቲ ኣብ ኣቀማምጣ ንብረቶም ጥንቃቐ ከዘውትሩ ከም ዝግባእ ተላብዩ። ዝኸበርኩም ሰማዕትና፣ ዜና ውሽጢ ሃገር ኢኹም ክትከታተሉ ጸኒሕኩም። ድሕሪ እዚ ሓጻር መሰጋገሪ፣ ኣብ ስጳኛ ክትኣቱ ንዝተሓስበት ሳብማሪን ይሕዙ። ፖሊስ እስጳኛ ኣብ ከተማ ማላጋ 20 ኩንታል ዕጸ ፋርስ ጽዒና ናብታ ሃገር ክትኣቱ ንዝተሓስበት 9 ሜትሮ ዝቑመታ ሳብማሪን ምሓዞም ማዕከናት ዜና ኣቃሊሐን። ራፋኤል ፔረዝ ስሙ ኣዛዚ ፖሊስ እስጳኛ፣ እዛ ሰብማሪን ትበሃል ዘላ ንእሽቶ መርከብ ተልእኾኣ ናብ ማእከል ባሕሪ ተጓዒዛ ምስ ካልእ ዓባይ መርከብ ክትራኸብ እሞ ጽዕነታ ናብኣ ክሰግር እዩ ነይሩ ኢሉ ንጋዜጠኛታት ኣብ ዝሃቦ መግለጺ፣ ኣብ ካልእ መርከብ ኮንካ ወይ ብሄሊኮፕተር ክረአ ዝኽእል ላዕለዋይ ትርኢታ እንተዘይኮይኑ ዝተረፈ ኣካላ ትሕቲ ማይ ዝኣቱ ምዃኑ ብምጥቃስ ከኣ ልክዕ ከውሒ በረድ እያ ትመስል ክብል ገሊጹ። ፔረዝ ወሲኹ ከም ዝሓበሮ፣ ቅድሚ ሕጂ እውን ከምኣ ዝኣመሰላ ዕጸ ፋርስ ብሕቡእ ዘጓዓዕዛ መራኽብ ኣብ ባሕሪ፣ ብፍላይ ከኣ ኣብ ከባቢ ማእከላይን ደቡባውን ኣሜሪካ ተረኺበን ነይረን እየን። ዓሚ ብዝጀመረ ካብ ኮሎምቢያ፣ ፖርቱጋል፣ ኔዘርላንድ፣ ብሪጣንያን ሕቡራት መንግስታት ኣሜሪካን ዝተዋጽኡ 300 ኣባላት ፖሊስ ዝተሳተፍዎ ስርሒት ድማ ናብ እስጳኛ ገጹ ቀኒዑ ዝነበረ 2900 ኪሎ ግራም ዕጸ ፋርስ ኣብ ኮሎምቢያ ክተሓዝ ክኢሉ እዩ። ኣብ እስጳኛ ጥራይ ካብ መፈለምታ እዚ ዓመት ኣትሒዝካ ዛጊት ብዝተኻየደ ወፍሪ 400 ኪሎ ግራም ኮኬይን፣ 700 ኪሎ ግራም ሓሽሽን 100,000 ዩሮ ገንዘብን ክተሓዝ ከሎ፣ በቲ ጉዳይ ዝተጠርጠሩ 52 ሰባት እውን ኣብ ትሕቲ ቀይዲ ምእታዎም ተፈሊጡ ኣሎ። ንጓል 50 ዓመት ዓሚጾም ዝቐተሉ ኣባላት ጉጅለ ገበን ብፖሊስ ይህደኑ። ኣብ ደቡባዊ ከባቢታት ኢስኮ ናይጀርያ ዝሓለፈ ሰሙን ንጓል 50 ዓመት ሰበይቲ ንሃይማኖታዊ ኣምልኾ ክብሉ ብጉጅለ ዓሚጾም ዝቐተሉ ኣባላት ሓደ ጉጅለ ገበን ኣብ ትሕቲ ቀይዲ ንምእታው ፖሊስ እቲ ዞባ ኣብ ጽዑቕ ስራሕ ተጸሚዶም ምህላዎም ምንጭታት ሓቢሮም። እዚ ዝኾነ ብ2 ነሓሰ 2021 ፓቲንስ ኮመር ዝተባህለት ጓል 50 ዓመት ሰበይቲ ንዕዳጋ ድሕሪ ምኻዳ ደሃይ ከም ዘጥፈአት ዝገልጽ ጥርዓን ብኣባላት ስድራ ቤታ ናብ ፖሊስ ድሕሪ ምቕራቡ፣ ብኡ ንብኡ መስርሕ ድልያ ግዳይን እቶም ገበነኛታትን ከም ዝተጀመረ ዝሓበሩ እቶም ሰብ መዚ፣ ሬሳ እታ ሰበይቲ ኣብ በረኻ ተደርብዩ ከም ዝረኸብዎ እዮም ጠቒሶም ዘለዉ። ነዚ ስርሒት ዝመርሕ ዘሎ መኮነን ፖሊስ ኣሪ መሓመድ ዓሊ ኣብ ዝሃቦ ሓበሬታ፣ ብ3 ነሓሰ ኣብቲ ቦታ ሃይማኖታዊ በዓል ኣብ ዝኽበረሉ ዝነበረ ዕለት፣ ንግዳይ ብላምብሬታ ሒዝዋ ከም ዝኸደ ዝተጠርጠረ ወዲ 25 ዓመት መንእሰይ ከም ዝቐየዱ ብምግላጽ፣ ድሒሩ ብዝተገብረ ምጽራይ እዚ ሰብ ሓደ ካብቶም ነቲ ገበን ዝፈጸሙ ምዃኑ ከረጋግጹ ከም ዝኸኣሉ ድማ ተፈሊጡ ኣሎ። ፖሊስ ካብ ቃለ እምነት ትጥርጥሩ ምርኩስ ብምግባር ረኺቦምዎ ብዘለዉ ሓበሬታ መሰረት፣ ነቲ ገበን ዝሃንደሱ ኣፓጎን ሹመከርን ላኪ ዳንኤልን ዝተባህሉ ጥርጡራት ምዃኖም ኣረጋጊጾምዎ ከም ዘለዉን፣ ነዞም ሰባት ምስ ጉጅለኦም ንምሓዝ ምስ ህዝቢ ተሓባቢሮም ይዓዩ ምህላዎምን ድማ እዮም እቶም ምንጭታት ወሲኾም ዝገልጹ። ናይ መወዳእታ ዜና ፖሊስ። ንኽልተ ኣባላት ፖሊስን ወዲ 61 ዓመት ሽማግለን ዘጥቅዑ ጥርጡራት ተቐይዶም። ኣብ ሰሜን ለንደን ኣብ ልዕሊ ክልተ ኣባላት ፖሊስን ሓደ ወዲ 61 ዓመት ሽማግለን መጥቃዕቲ ብረት ዝፈጸመ ጥርጡር ኣብ ትሕቲ ቀይዲ ከም ዝወዓለ ሓይልታት ፖሊስ ብሪጣንያ ኣፍሊጦም። እዚ ክኸውን ዝኸኣለ እቶም ኣባላት ፖሊስ ኣብቲ ውድ ግሪን ዝተባህለ ቦታ ናይ ጸጥታ ሽግራት ከም ዘሎ ተሓቢርዎም ድሕሪ ምምጽኦም፣ ጥርጡር ኣብ ልዕሊኦምን ሓደ ካልእ ሲቪልን መጥቃዕቲ ከም ዝፈጸመ ተገሊጹ። ክሱስ በቲ ዝፈጸሞ መጥቃዕቲ ኣብ ልዕሊኦም ፎኪስን ከቢድን ጉድኣት ከም ዘውረደን፣ ግዳያት ድሕሪ ዝተገብረሎም ቅልጡፍ ሕክምናዊ ረድኤት ኣብ ደሓን ኩነታት ከም ዘለዉን ተሓቢሩ። ፖሊስ ዓባይ ብሪጣንያ ኣብ ናይ ትዊተር ሕሳቡ ኣብ ዘስፈሮ ሓበሬታ፣ እቶም ግዳያት ዝኾኑ ኣባላት ፖሊስ ድሮ ካብ ሕክምና ወጺኦም ኣብ ገዝኦም ከም ዘለዉን፣ ምስኦም ዝነበረ ሰብኣይ ግን ጌና ኣብ ሕክምና ከም ዘሎ ገሊጾም። ድሕሪ እቲ ፍጻሜ፣ ሓይልታት ጸጥታ ብሪጣንያ ኣብ ዝገበርዎ መርመራ፣ ቀዳማይ ጥርጡር ዝርከቦም ክልተ ተወሰኽቲ ሰባት ምስቲ ጉዳይ ብምትእስሳር ተቐይዶም ከም ዘለዉ ኣብሪሆም። ዝኸበርኩም ሰማዕትና፣ ነዚ ዕለት ዝተዳለወ ሰሙናዊ ዜና ፖሊስ በዚ ተፈጺሙ ኣሎ። ምስ ዝተረፉ መደባትና ንሓድገኩም። ሰሰናዩ። እዚ ድምጺ ፖሊስ ኤርትራ እዩ። ክቡራንን ክቡራትን ሰማዕትና፣ ስዒቡ ዝቐርብ መደብ ምክልኻል ገበን ኮይኑ፣ ክልተ ኣርእስትታት ክህልወና እዩ። ፈለማ፣ ምቁር መርዚ ብትሕቲ ዝብል ኣርእስቲ ብተስፊት ገብረሚካኤል ዝተዳለወ ጽሑፍ ዓወት ጠዓመ ከቕርቦ እዩ። ንምክትታልኩም ብኽብሪ እዕድም። ጉዕዞ ህይወት ብተመዝግቦ ዕቤት እዩ ዝልካዕ። ብቐንዱ ንሰብ ካብ እንስሳ ዝፈልዮ እውን ናይ ምምዛንን ምሕሳብን ዓቕምታቱ፣ ከምኡ እውን ካብ ግዜ ናብ ግዜ ብዘርእዮ ዕቤት እዩ። ኣብዛ ተቐያያሪት ዓለም ካብ ደቂቕ ናብ ደቂቕ ኣብ ኣነባብራና ኮነ ኣተሓሳስባና እወታዊ ለውጢ ክንፈጥር እንተዘይክኢልና፣ ኣብቲ ትማልን ቅድሚኡን ዝነበርናዮ ደረጃ መንብሮ ክንህሉ ግድን እዩ። እዚ ድማ ህይወት ንምንባራ ዘይምችእትን ኣሰልካይትን ክገብራ ይኽእል። ከምቲ ልዕል ኢሉ ተጠቒሱ ዘሎ ግን፣ ሰብ ብባህሪኡ ንኽልወጥን ክልውጥን ዝተፈጥረ ምዕቡል እንስሳ እዩ። ዓለምና ካብ ትፍጠር ክሳብ እዚ ዕለት ዘሎ ጉዕዞ ምዕባለ ሰብ ዝፈጠሮ እዩ። ሰብ ዘይፈልጦ ንኽፈልጥ ለይቲ ምስ መዓልቲ ኣብ ምርምር ዝተጸምደ ፍጡር እዩ። ዓለምና ካብ ዘበነ እምኒ ናብ ዘበነ ኢንዳስትሪ፣ ካብኡ ሓሊፉ ድማ ናብዚ ሕጂ በጺሕናዮ ዘለና ዘበነ ሓበሬታ ክትበጽሕ ዝኸኣለት ብክልወጥን ክልውጥን ዝብል ዘይዓግብ ሸውሃት ወዲ ሰብ እዩ። ሳላ ዘይሕለል ጻዕርን ተባላሓትነት ሰብ ዝተበጽሐ ምዕባለ፣ ሓበሬታ ካብ ሓደ ቦታ ናብ ካልእ ቦታ ንኽበጽሕ ናይ መዓልታት፣ ካብኡ ሓሊፉ እውን ናይ ሰሙናትን ኣዋርሕን ግዜ ዝወስድ ዝነበረ፣ ሎሚ ኣሽሓት ኪሎ ሜተር ካባና ርሒቑ ዝተፈጸመ ፍጻመ ኣብ ናይ ቋሕሰም ግዜ ኣብ እዝንና ከም ዝበጽሕ ኮይኑ ኣሎ። ስለዚ ሎሚ ዓለምና ናብ ሓንቲ ቁሸት ተቐይራ ኣላ። ብሓፈሻ ዘለናዮ መዋእል ኣብ ማሕበራዊ መራኸቢታት፣ ኣብ ወድዓዊ ኩነታት ዝተመርኮሱ ይኹኑ ዝተፈብረኹ ሓበሬታታት ወይ ዜናታት ናብ ህዝቢ ዝቐርብሉ ተነቃፊ እዋን ኢና ዘለና። ስለ ዝኾነ ካብ ነፍሲ ወከፍ ተጠቃሚ ሓያል ናይ ምስትውዓል ወይ ምምዝዛን ንቕሓት ዝሓትት እዩ። እዚ ዘለናዮ እዋን ኩሉ ዘርከበ ሰብ ኣብ ማሕበራዊ መራኸቢታት ማለት ፌስቡክ፣ ትዊተር፣ ዩቱብን ካልእ ሕሳባትን ብምኽፋት ምንጩ ዘይተነጸረ ሓበሬታታት ክሸይጥ ዘኽእሎ፣ ኩሉ ክጽሕፍ ክዛረብ ዝኽእል፣ ብርዑ ዝስሕለሉን ልሳኑ ዘጽርየሉን ዓቢ ጥንቃቐ ዝሓትት ግዜ እዩ። ብልክዕ ሓበሬታ ሓይሊ እዩ። ሓበሬታ ኣብ ምዕባለን ዕቤትን ውልቀ ሰብ ኮነ ሕብረተሰብ ዘለዎ ተራ ኣቕሊልካ ዝረአ ኣይኮነን። ይኹን እምበር፣ ዝተጨበጠን ዘይተጨበጠን ሓበሬታታት ወይ ወረታት ኣብ እዝኒ ኩሉ ሰማዒ ክበጽሕ ብዘሎ ተኽእሎ እውን ኣሉታዊ ሳዕቤናቱ ከቢድ ክኸውን ይኽእል እዩ። ልዕልቲ ብመራኸቢ ብዙሓንን ማሕበራዊ ሜድያታትን ዝናፈስ ሓቅነት ዘይብሉ ዝተሰነዐ ዜናታትን ሓበሬታታትን ኣብዚ ሎሚ እዋን ገኒኑ ዝረአ ዘሎ ኣብ ቤላቤለው ዝተመርኮሰ ዕላላት እዩ። እገለ ከም ዝበለ፣ ክስቶ ከም ዝደገመ፣ ኮታ ኢሎሞን ኢሎኖኦን እናበልካ ወላ ሓንቲ ጥቕሚ ዘይብሉ ወረታት ክትጭንጉዕ ምውዓል ዳርጋ ልሙድ ተርእዮ እናኾነ ይመጽእ ኣሎ። ስማዕ እባ፣ እቲ ወዲ ኣያ ገለስ ኣብ ልዕሊ ሰበይቱ ውሽማ ለሚዱ ኢሎሞ፣ ይብል ሓደ ንብጻዩ። እቲ ተቐባሊ ወረ ድማ፣ እንታይ ትብል ኣንታ? ምዃን ኣይገድፍን'ዩ፣ ኣይ ሓደ ዝሩግ እንድዩ፣ ይምልእ። ብኸመይ ረኺብካዮ፣ መን ኢልካ ዝብሉ ፈተሽቲ ሕቶታት ከይሓተተ፣ ኣብ መወዳእታ እታ ብኽልተ ሰባት ብዋዛ ዝጀመረት ዕላል ካብን ናብን ከም ኩዕሶ እናተንከባለለት ኣብ እዝኒ በዓልቲ ቤት ወይ መቕርብ ግዳይ ትበጽሕ። ኣብ መንጎ ስድራ ቤት ህውከት ይለዓል። መበገሲኡ ብዘይፍለጥ ቤላቤለው ከኣ ምውቕቲ ዝነበረት ስድራ ቤት ፋሕ ብትን ይኣትዋ። ቆልዑ ድማ ግዳይ ባእስን ፍትሕን ይኾኑ። እቲ ብዋዛ ዝጀመረ ወረ ለባማት ሰባት ተረኺቡ ግን መን ኢሉካ? እቲ ዝበለካ እስከ ምጻዮ ብምባል ወረ ንዝነዝሕ ሰብ ብምውጣር ሓቅነት ናይቲ ዝበሃል ይረጋገጽ እሞ ነገራት ብኣጋ ንምዕራዮም ይከኣል። እዚ ናይ ብሱላት ሰባት ኣተሓሳስባን ተግባርን እዩ። መምስ ዝነፈሰ ወረ ክትጎይ ምውዓል ግን መርኣያ ብስለት ዘይምህላው እዩ። ብሓፈሻ ቤላቤለው ከምዚ ልዕል ኢሉ ዝተገልጸ ስድራ ቤታት ክበታትንን ኣብ መንጎ ሰባትን ትካላትን ዘይምትእምማን ክፈጥርን ዝኽእል ግናይ ልምዲ እዩ። ልዕሊ ዝኾነ ድማ ምኡዝ ዕላል መሲሉ ኣብ ኣእምሮ ሰባት ክሰርጽ ስለ ዝኽእል ድሕሪ ምድግጋሙ ናብ ወልፊ ተቐይሩ ስራሕ ኣፍቲሑ ካብ ኣፍራይነት ዘብኩር ምቁር መርዚ እዩ። ብሓፈሻ ምንጩ ዘይተረጋገጸን ሓቅነት ዘይብሉን ወረ ምግዋሕ ብመንጽርቲ ኣብ ሰባት ኮነ ኮማት ዘውርዶ ዕንወት ሕጋዊ ተሓታትነት ከም ዘለዎ ምግንዛብ የድሊ። ስለዚ ኣብ ከምዚ ዓይነት ተግባራት ዝተዋፈርና ሰባት ብፍላይ ድማ መንእሰያት እዚ ዘለናዮ ዕድመ ንእስነት ወርቃዊ ግዜና ብምዃኑ ወረታት ከነከፋፍል ዕድላትናን መጻኢናን ኣብ ምጽልማት ግዜና ብዕጽፊ ራቢሕና ፍልጠት ክንቀስመሉ ዕቤት ከምጽኡልና ዝኽእሉ መጽሓፍቲ ኣብ ምንባብ ክንጥቀመሉን ይግባእ። ንከም በዓል ፌስቡክ፣ ጎግል፣ ትዊተር ወዘተ ዝኣመሰሉ ማሕበራዊ መራኸቢታት እውን እንተኾነ ፍልጠትና ከነዕብየሉ ብዘኽእለና ኣገባብ ደኣ እምበር ከምዚ ዝተጠቕሰ ሕሱር ተግባራት ንምፍጻም ክንጥቀመሉ ይግባእን። ምኽንያቱ ቤላቤለው ብቐንዱ ናይ ዘይብሱላት፣ ዘይፈላጣትን ሰነፋትን ኣተሓሳስባ ስለ ዝኾነ። ንቤላቤለው ግን ብከም ዝተጠቕሰ ጥራይ ኣይኮናን ክንገልጾ ንኽእል። ሓቅነት ዘይብሉ ናይ ሓሶት ወረታት ባዕልኻ ሰኒዕካ ምብታን ንገዛእ ርእሱ ንማሕበራዊ ክብርታት ሕብረተሰብና ዘራኽስን ዘፋኹስን ብምዃኑ ማሕበራዊ ተነጽሎ ዘኸትል እዩ። ከምቲ ኣቦዋትና ክምስሉ እንከለዉ ሓሶትን ስንቅን እናሓደረ ይፈኩስ ዝብሉ፣ እቶም ዘይተጨበጠን ወድዓውነት ዘይብሉ ወረታት ከናፍሱ ጸሓይ በሪቓ ትሓርቦም ሰባት ሚዛኖም ሚዛን ክንቲት ኮይኑ እዩ ዝተርፍ። ካብ መደብ ምክልኻል ገበን ከይወጻና ኣብ ምሻጥን ምጥቃምን ዕጸ ፋርስ ምስ ዝተዋፈሩ ጥርጡራትን መርማርን ናይ ዝተኻየደ ቃለ መሕትት ኤርምያስ ኣስፋ ኣዳልይዎ ኣሎ። ንዝያዳ ምክትታል ናብቲ መደብ ከብለኩም። ተጠቃሚ ዕጸ ፋርስ ምዃን ብዘይካቲ ኣብ ጥዕና ዘውርዶ ሃስያ፣ ኣብ ማሕበረ ቁጠባዊ መዳያት ዘውርዶ ጉድኣት እውን ኣቃሊልካ ዝረአ ኣይኮነን። ስለ ዝኾነ ድማ እዩ ኣብ ምሻጥን ምጥቃምን እዚ ሓደገኛ ወልፊ ምውፋር ብሕጊ ዘቕጽዕ ገበን ዝኸውን። እዚ እናኾነ ግና ገለ ውሑዳት መንእሰያት ኣብ ምጥቃምን ምሻጥን ዕጸ ፋርስ ዝዋፈሩን ብምክትታል ፖሊስን ምትሕብባር ህዝብን ተታሒዞም ኣብ ቀይዲ ዝኣትዉን ከም ዘለዉ መዛግብቲ መደበራት ፖሊስ ይሕብሩ። ዩኤል ተኸስተ ዝተባህለ ወዲ 23 ዓመት መንእሰይ ብተደጋጋሚ ብምሻጥን ምጥቃምን ዕጸ ፋርስ ተጠርጢሩ ዝጸንሐ ኮይኑ፣ ዝሓለፈ ኣዋርሕ እውን ተመሳሳሊ ተግባር ክፍጽም ብምርካቡ ኣብ ሓምሻይ መደበር ፖሊስ ተቐይዱ ይርከብ። ምስኡን ካልኦት ሰለስተ ተኸሰስትን ከምኡውን መርመርቲ ሓምሻይ መደበር ፖሊስን ዘካየድናዮ ቃለ መሕትት ቀጺልና ነቕርበልኩም። ሱስኤል ነዚ ዘይሕጋዊ ተግባር ካብ 2018 ከም ጀመሮን ኣብ ፈለማ 2020 ብተመሳሳሊ ገበን ንሓደ ዓመት ብማእሰርቲ ተቐጺዑ ምንባሩን መርማሪ ሓምሻይ መደበር ፖሊስ ይገልጽ። መሓሪ ዓንደ ይበሃል። ኣብዚ ሓምሻይ መደበር ዝሰርሕ ኣለኹ። ተኸሳሲ ዩኤል ተኸስተ ሰሎሞን ይበሃል። ዕድመ 23፣ ደረጃ ትምህርቲ 12+2። እዚ ክሱስ ኣብ 2019 ካብ ኢትዮጵያ ንዝመጸ ሓሽሽ ገዚኡ ንባዕሉ ይጥቀም፣ ንብዙሓት መንእሰያት እውን ይሸይጥ ጸኒሑ። ብድሕሪኡ ተኣሲሩ ሓደ ዓመት ተፈሪዱ ብዋሓስ ወጺኡ ንኽመሃር፣ ትምህርቱ ንኽቕጽል ብዙሕ ማዕዳ ተዋሂብዎ ክሰምዕ ኣይከኣለን። መሊሱ ኣብ 2021 ልክዕ ከምቲ ናይ ቅድም ተመሳሳሊ ገዚኡ ክሸይጥ ክጥቀም ጀሚሩ። ብዝተገበረ መጽናዕትን ልዑል ምክትታልን ብዕለት 21 ወርሒ 4 2021 ኢድ ብኢድ 150 ግራም ሓሽሽ ሒዙ ተታሒዙ። እሱ ዝሸጠሎም ዝነበረ፣ ካብኡ ዝጥቀሙ ዝነበሩ ኸኣ ልዕሊ 15 ተኸሲሶም ኣብ ትሕቲ ቀይዲ ኣትዮም ኣለዉ። ተኸሳሲ ብኸመይ ኣገባብ እዩ ዝሸጦ? ብኸመይ ኣገባብ ጥቀሙሉ ነይሮም? ብኸመይ ዝረኽቦም ነቶም ዝህቦም መንእሰያት? ብድሕሪኡ ካልእ ዘርእይዎ ሳዕቤናት ከ እንታይ ኣሎ? ካብ ኢትዮጵያ ዘምጽኡ ኣለዉ፣ ጅምላ ይሸጥሉ። እሱ ኸኣ ብክርቢት እናገበረ ንመንእሰያት ንክርቢት ክሳብ 150 200 እናሸጠ ይሸጠሎም ነይሩ። ሕጂ ሽሙ ምስቲ ናይ ቅድም ፍሉጥ ስለ ዝኾነ፣ እዞም ናይ ሕጂ መንእሰያት እውን በቲ ናይ ቅድም ፈሊጦሞ ክገዝእሉ ጀሚሮም። እሱ ሕጂ ብባኮ እናገበረ ንባዕሉ እውን ይጥቀም፣ ንብዙሓት ሰባት እውን ይሸይጥ ከም ዝነበረ ኢና ኣብቲ ዝበጻሕናዮ መርመራ ተረዲእና። ዕጸ ፋርስ ምጥቃም ብዙሕ ሳዕቤናት እዩ ዘለዎ፣ ናይ ጥዕና ይኹን ናይ ቁጠባ። ስለዚ ኣብዞም ተኸሰስቲ ኮይኖም ዘለዉ እንታይ ዝረኣኹሞ ሳዕቤናት፣ ምልክታት እንታይ ኣሎ ዘርእይዎ? እወ፣ ሓደገኛ እዩ። እዚ ሓሽሽ ሄርባል ካናቢስ ዝበሃል፣ ብኣቶም ከኣ ዊድ ኢሎም እዮም ዝጽውዕዎ። ዘይ ንስኻ እዩ ዘምስለካ። ምናልባት ን5 ደቂቕ፣ 10 ደቂቕ ከሐጉሶም ይኽእል እዩ፣ ከምኡ ዝብል እምነት እዩ ዘለዎም። እንተሪኢኻዮም ግን ጥዕንኦም ሓደገኛ፣ ዘይንሶም ድንዙዛት። ሕጂ ዝበልካዮም ንጽባሒቱ ክደግምዎ ኣይክእሉን እዮም። ብቁጠባ እውን ክቡር እዩ። ንሓንቲ ክርቢት 200፣ 150 እናሃቡ እዮም ዝገዝእዎ። እዚ እውን ካበይ የምጽእዎ ገንዘብ? ካብ ስድራ ቤት ሰሪቖም ድዮም? ካብ ገለ ካብ ገለ እዮም ዘምጽእዎ። ስለዚ እዚ ብቁጠባ፣ ልዕሊ ኩሉ ከኣ ብጥዕና ሓደገኛ እዩ። እዞም ብምሉኦም ኣብዚ ዘለዉ ሕጂ ዳርጋ ደንዚዞም እዮም። እዚስ ብፍላይ እዚ ዩኤል ተኸስተ ሰሎሙን ማይ ነፍሒ እዩ፣ ካልኣይ ዓመት ይመሃር ነይሩ። ትምህርቱ ተሰናኺሉ፣ ጥዕንኡ እውን ኣብ ሓደገኛ ኣብ ደሙ ኣትይዎ ደንዚዙ እዩ ዘሎ። ካብዚ ኣብነት ወሲዶም ክቕጽልዎ ከም ዘይብሎም ክገድፍዎ ከም ዘለዎም እየ ኣነ ዝመክር። ከመይ ኩነታት እዮም ዝጥቀሙ? ምኽንያቱ ህዝቢ ዝኾነ ከምዚ ከጋጥሞ ከሎ መታን ከቃልዖምሲ እንታይ ፍሉይ ተርእዮታት እዩ ዘሎ ኣብዚ ምጥቃም ናይ ዕጸ ፋርስ? እወ፣ ግዜ ይመርጹ እዮም። ሰዓት 7 ምሸት እዮም ዝጅምርዎ። ጽምው ምስ በለ ኣብ ውሽጢ ዘሎ ሽጋራ ኣውጺኦም ንዓኦም ዝመልእዋ። ሽዑ ልክዕ ከም ሽጋራ ይስሕብዎ። ሓሙሽተ ብሽዱሽተ ኮይኖም እዮም ተኣኪቦም ዝስሕብዎ። ኣብ ወሰን ወሰን በረኻታት ተኣኪቦም እዮም ዝጥቀምሉ። ስለዚ ስድራ ቤት ነዚ ዘይንቡር ልዑል ምክትታል ገይሮም ከኣ ይእርምዎም ኣለዎም። እንተዘይተኣሪሞም ከኣ ናብ ሕጊ ከቕርብዎም ኣለዎም። ኣብ መወዳእታ ብኸመይ እዮም ክተሓዙ ክኢሎም? ቀንዲ ሓበሬታ ናይ ህዝቢ እንድዩ። ህዝቢ ዓይኒ ናይ ፖሊስ፣ እዝኒ ናይ ፖሊስ ህዝቢ እዩ። ህዝቢ ንእሽተይ ሓበሬታ ምስ ሃበ ምክትታል ተገይሩሎም፣ ልክዕ ኢድ ብኢድ ከኣ ክተሓዙ ከም ዘለዎም ንእሽተይ ሓበሬታ ምስ ተረኸበ፣ ልክዕ ድሕሪ ብዙሕ ምክትታል ጻዕርን ጅቡኡ፣ ኣብ ኮስትሙኡ፣ ኣብ ብዙሕ፣ ኣብ ጃከት፣ ኣብ ኩሉ ክሳብ 150 ግራም ዝኸውን ሓሽሽ ኣብ ጅቡኡ ምስኡ ሒዙ ኢድ ብኢድ ሒዝናዮ ማለት እዩ። ስለዚ እዚስ ብሓበሬታ ናይ ህዝቢ እዩ እምበር ፖሊስ ኣልዕል ኣቢሉ ንሓደ ተጠቃሚ ኢሉ ኣየብልኒ። ንእሽተይ ናይ ህዝቢ ሓበሬታ ምስ ተረኸበት ግን ፍሉይ ሽታ ኣለዎ። ከም ሽጋራ ዘይኮነ ካብኡ ፍልይ ዝበለ ሽታ እዩ ጨና ዘለዎ። ከምኡ ምስ ዝጨንዎ ጠርጢሮም ንፖሊስ ክሕብሩ ኣለዎም። ወላ ቴሌፎን ደዊሎም ኣብዛ ከምዚኣ መንእሰያት ተኣኪቦም ደስ ኣይብሉና እንተኢሎም ኬድና ናትና ይኸውን ንምትሓዞም ንምክትታሎም ንፖሊስ ይኸውን። ስድራ ቤት ከኣ ንውላዱ ምክትታል ገይሩ እንታይ ዘይንቡር ተርእዮ ገይሩ ጸሓይ ምስ ዓረበ ሰዓት 7 ሰዓት 8 ናበይ ይወጽእ ኣበይ ይኸይድ ክመጽእ ከሎ ኸ እንታይ ምቅያር ገይሩ ከጽንዕ ኣለዎ። ጥቕሚ ከምዘይብሉ ፈሊጦም ካብዚ ኣነዋሪ ዝኾነ ነገራት ክቁጠቡ ኣለዎም። ሽመይ ሳምሶም ተስፋኣለም፣ ኣብ ሓምሻይ መደበር መመርማሪ ተመዲበ እሰርሕ ኣለኹ። ተወሳኺ ኣብዚ ዘለካ ኣብዞም ተኸሰስቲ ክትብሎ ትደሊ እንተሎ? እዞም ኣብ ትሕቴና ተኣሲሮም ዘለዉ ናይ ዕጸ ፋርስ ተጠቀምቲ ዳርጋ መብዛሕቶም ኣብ ገበናት ዝተቓልዑ እዮም። ምኽንያቱ እቲ ዝለመድዎ ሓሽሽ ምስ ሰኣኑ ኣብ ዘይተደልየ ስርቅን ገበንን ዝኣትዉ ሰባት እዮም። ስለዚ ኣብ ስርቂ ብሽክለታ፣ ስርቂ ወርቂ፣ ከምኡውን ዝተፈላለየ ገበናት ዝገበሩ ብዙሓት እሱራት ኣለዉ፣ ካብዞም ተታሒዞም ዘለዉ ናይ ዊት ማለት እዩ። ብሓፈሻ ኩሉ ግዜ እቲ ዕጸ ፋርስ ዝበሃል ሲ ንጥዕና፣ ንኢኮኖሚ፣ ማሕበራዊ፣ ንኩሉ ተኣሽሙ ሲ ሃሳይ ስለ ዝኾነ ስድራ ንደቆም ብዕቱብ ክከታተሎም ክኽእሉ ኣለዎም። ኩሱሲኤል እዚ ወልፊ እዚ ግዝያዊ ባህታ ይህቦ ምንባሩ እኳ እንተጠቐሰ፣ ደሓር ግና ትምህርቱ ኣቋሪጹ ኣብ ምሻጥን ምጥቃምን ዕጸ ፋርስ ክዋፈር ምስ ጀመረ፣ ኣብ ጥዕንኡን ማሕበራዊ ህይወቱን ሳዕቤናት የኸትለሉ ከም ዝነበረ ይዛረብ። ሚካኤል ተኸስተ፣ 23፣ ማእከል ከተማ ኣድራሻ። ምስ ኣባይ ዓብየ፣ ድሓር ሳዋ ከይደ ነጥቢ ምጽአ ማይ ነፍሒ ኣትየ። ያው ኸኣ ኣብ መንጎ ዓርቢ ፈተና ከለና ኣጋጣሚ ኢደይ ተሰይረ ነይረ፣ ኣባ ዊዝድሮው ምስ ሓተትኩ ዓመታዊ ዕረፍቲ ሓቲተ፣ ድሕሪኡ ኸኣ ኣብ ናይ ሓሽሽ ተኣሲረ፣ ሕጂ ኸኣ ጅምር እናበልኩ ካልኣይ ግዜ ተታሒዘ። መጀመርታ ማይ ነፍሒ ከለና ሓደ ዓርከይ ነይሩ፣ ኣምጺኡ ሳክት ኣፈቲንኒ፣ 2018። ሽዑ ገዲፈ ይጥቀም እየ ነይረ። ኣብዚ 2019 መወዳእታ ሽዑ ንክልተ ወርሒ ዝኸውን ተጠቂመ ካብኡ፣ ኣብኣ ኸኣ ሸይጠ፣ ሽዑ ተታሒዘ። ዓመት ተኣሲረ ኸኣ ወጺአ። መጀመርታ ሓደ ሰብ እዩ መጺኡ ኣሽጠለይ ኢሉኒ፣ ንዑ እየ ደሽጠሉ ነይረ። ጌቱ ይበሃል፣ ንዑ እየ ኣሽጠሉ ነይረ። ሕጂ ኣዲስ ኣበባ ኣሎ። ብቑሩብ እዩ፣ ናይ 500 ገለ ይበኒ ነይሩ፣ ካብተን ናይ 500 የሽጠሉ። ንሓንቲ ከርቢት 100። ድሕሪኡ ኸኣ ካልኦት ሰባት መጺኦም ከምኡ ዝሓዙ ኣሽጠልና ይብሉ ነይሮም። ንዖም ከኣ የሽጠሎም ነይረ። እታ ግዜ ሓጻር ስለ ዝነበረት ግን ኣብ ክልተ ወርሒ ከማን ኣይትመልእ። ወርሕን ገለን ምስ ገበርኩ ተታሒዘ። ትኽክል እቶም ሰባት ካበይ የምጽእዎ ከም ዝነበሩ ከምዝን ከምዝን ክብል ኣይክእልን እየ። ከምጽእዎ ዝኽእሉ ግን ካብ ትግራይ እዮም ከምጽእዎ ዝኽእሉ። እቲ ዝውን ኣነ ኸኣ ኣብቲ ዘለኹዎ ከባቢታት ኣብኡ ኮይነ ይሸይጥ ነይረ። ኣብዚ ማእከል ከተማ ኣብኡ ኮይነ ዝመጸኒ ሰብ እህብ ነይረ። ንስኻ እውን ትጥቀም ነይርካ ኢኻ መስለኒ። ስለዚ፣ ዕጸ ፋርስ ምጥቃም ብዙሕ ሳዕቤናት ከም ዘለዎ ፍሉጥ እዩ እሞ፣ ኣብቶም ካልኦት ትሸጠሎም ዝነበርካ፣ ትርእዮ ዝነበርካ ሳዕቤናት እንታይ ኣሎ? እቶም ካባይ ዝወስዱ ዝነበሩ እኮ ካባይ ምስ ተወሰዱ ስለ ዝፍለዩ እንታይ ይገብርዎ፣ ብኸመይ ይጥቀምሉ፣ እንታይ ይገብሮም፣ እዚ ነትን ክብል ኣይክእልን እየ። ናተይ ወኪለ ክዛረብ ከለኹ ግን ብዙሕ ሳዕቤን ኣለዎ እየ ዝብል። ካብ ማሕበራዊ ህይወት ይፈልየካ፣ ካብ ሰብካ ይፈልየካ። ኣብቲ ትጥቀመሉ እዋን በቃ ሓጎስ ይስምዓካ፣ ኣይትጭነቕን ኢኻ። ግን ብዝኾነ ኮይኑስ ብዙሕ ሃስያ ኣለዎ ንነብስኻ ማለት እዩ። ካብ ተኸሳሲ ንሓደ ባኮ ክርቢት ዕጸ ፋርስ ካብ 100 ክሳብ 200 ናቕፋ እናገዝኡ ክጥቀሙ ዝጸንሑ ልዕሊ 10 ሰባት እውን ተኸሰስቲ ኮይኖም ቀሪቦም ኣለዉ። ንሳቶም ተምሃሮ እኳ እንተኾኑ፣ ዕጸ ፋርስ ምጥቃም ምስ ጀመሩ ግን ኣብ ትምህርቶም ይግደሱ ከም ዘይነበሩ፣ መርወዪ ወልፎም ዝኸውን ገንዘብ ምስ ሰኣኑ ኸኣ ኣብ ስርቂ ይዋፈሩ ከም ዝነበሩ ሰለስተ ካብቶም ዘዘራረብናዮም ጥርጡራት ይገልጹ። ኖቤል ተስፋይ፣ ካብ ቦቦሎ። ሓሽሽ ሰትየ ይሰርቕ ነይረ። ሳይክል ዝኾነ ወርቂ እውን ይሰርቕ ነይረ። ትምህርቲ ፍረ ሰላም እየ ተማሂረ፣ ስጋዕ ሻምናይ። ፍረ ሰላም ተማሂረ ኸኣ ሕጂ ኸኣ ኣቋሪጸ ነይረ ማለት እዩ። ንምንታይ ኣቲኻ ኣብቲ ምጥቃም ናይ ዕጸ ፋርስ? ዝጀመርኩሉ በቃ ካብ ሰብ ክርኢ ምስ ጀመርኩ ባዕለይ ክገዝእ ጀሚረ። ኣብኡ ሰትየ ዝኾነ ሰነስ ከኣ ከምዚ የስሕቐኒ ገለ መለ ከምኡ እዩ። ዝረኣኹዎ ካብ ሰብ እየ ርእየ ክሰትዩ መንገዲ ሓለፍኩ ርእየ። ሕጂ ጨኒኒ ሽታ። ሽዑ ከም ዝሸየጥ ዝፈለጥኩ ከኣ ከይደ ገዚኤ ማለት እዩ። ገዚኤ ከኣ ሰትየ። በቃ ዋላ ሓንቲ ደስታ ጥራይ ካልእ ዋላ ሓንቲ ታሽሙ የብሉን። ኣብዚ ይፈልጦ ነይረ፣ ብገጽ ንፋለጥ ነይርና። ኣብዚ ስነ ማርማ ብኡ እንዳሓለፍኩ ከለኹ ረኽቦ ማለት እዩ። ሕጂ ክሰቲ ጸኒሑኒ። ኣስትየኒ ብሎ ይኣብየኒ። ኣስትየኒ ሽዑ ድሕሪ ክንደይ ምስ ለመንኩ ኣስትየኒ። ሽዑ ክሸይጥ ኣለካ ድዩ ኢለዮ። ወለኒ ኢልኒ። ሰደልካ ኢልኒ። ሽዑ ብቴም ገይሩ ከኣ ሰዲድለይ። ንክንደይ ዝኾኑ ተጠቂምካ ሕጂ ንስኻ? ዳርጋ ሰለስተ ናይ ባኮ ናይ ክርቢት ከምኡ ሰትየ ንመዓልትስ ሓደ ሰለስተ ግዜ ኣብ ሕቡእ ቦታ ማለት እዩ። ጽምዋ ቦታ ሰብ ደይብሉ። ረምዚ ዓብደልኣውፍ ሰኒታ። ኣብዚ መሓመድ ድበሃል ኣሎ ኣዲስ ኣበባ ኣሎ ዓርኪ እሱ እዩ ጀሚሩኒ። ሽዑ ካብ ኤስሮም ድበሃል ክገዝእ ጀሚረ ማለት እዩ። እንዳገዛእኩ ሰቲ ነይረ። ሽዑ ሕጂ ተቐይድካ ኣለኻ። ሙሴ ኪዳነ ብወገን ምውሃድን ቴክኒክን ዓወት ጠዓመን ኣቤል ኣብርሃምን ኢና። ክሳብ ዝመጽእ ሰሙን ብኻልእ ትሕዝቶ ንራኸብ። ሰላም። ሕልናይ ክዕቢ እወፍር ኣለኹ ጠቕሊለ ርዖይ፣ ኣብ ውሽጠይ ናብ ውሽጠይ እኹል ምህርቲ ንኽሓፍስ እወፍር ኣለኹ ንውሽጠይ ክሓርስ። ድኻ ውሽጠይ ኣጽቢረ ከስብሕ፣ ዝዘራእክዎ ብጸሓይ ከይበርሕ፣ ዝናብ ሓሳበይ ኣብ ልዕሊኡ ክፍርሽሕ፣ እወንታውነተይ ብቕንዕናይ ከራብሕ። ሓሳበ ግብረይ ተወሃሂዱ ንሕልናይ ወሊዱ፣ እቲ ንዓይ ዝውክል ፍጡራት ንኸይብድል ዝገብረለይ ድንክል። እግሪ ተኽሊ ሕልናይ ንዓቢ ፍቕሪ ታተ በሃላይ፣ ቤተ ዘመዱ ሰማይ ጓንነቱ ዘይሰናይ፣ ሓይሊ ብርሃኑ ጸሓይ። ዕቤቱ ካብ ኮነ ዘለዓለማዊ ዓስቢ፣ ሓቀኛ ካብ ኮነ ዘይጋገ ነቢ፣ ርግቢ ካብ ኮነ ንሰላም ዝዝንቢ፣ እወፍር ኣለኹ ሕልናይ ከዕቢ። ቀትሪ ለይትን ከይሰልክዮ ህያብ ኣርማ ምልክቱ፣ ሰላም ክሰፍን ኣብ ዜጋታቱ፣ ዋሕስ ሃገር ህዝቢ ተቐኒቱ። ንኽብሪ ናይ ፖሊስ፣ ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ። ንኽብሪ ናይ ፖሊስ፣ ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ። ንኽብሪ ናይ ፖሊስ፣ ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ። ዝኸበርኩም ሰማዕትና፣ ሕጂ ልክዕ ሰዓት 9:30 ኮይኑ ኣሎ። ሓፈሻዊ ናይ ሎሚ ምሸት ፈነወና ኣብዚ ዛዚምና ኣለና። ብምክትታል ምሳና ሓቢርኩም ስለ ዘምሰኹም ብልቢ ነመስግነኩም። ብወገንና ብሩኽ ዝተረፈ ናይ ምሸት ሰዓታት ከምኡውን ልዋም ዝሰፈኖ ለይቲ ንምነየልኩም። ደሓን ሕደሩ። ዓወት ንሓፋሽ።